ሰላም ክቡራት ተኸታተልቲ ዳስና ኤክስትራ። ኣብ ሓንቲ ሃገር ኣብዚ እዋን ይኹን ካብ ጥንቲ ኣትሒዙ ህዝባ ብሰላም ዝነብረሉ፣ ዓሪቐ ጠምየ ዘይብለሉ፣ ኣፉ ዘይዕበሰሉ፣ መሰሉ ዝሕለወሉ ደረጃ በጺሑ ቆጠባ ሃገሩ ኣብ ዓለም ካብተን ዝበለጸ ክትከውን ዓቢ ኣበርክቶ ክገብር ዘደፍእ ቀንዲ ነገር እንድሕር ኣሎ፣ እቶም ኣብታ ሃገር ዝለዓለ ስልጣን ዝሕዙ መራሕቲ ኮይኖም፣ ብዙሓት ሃገራት ከኣ ሳላ ብሉጻት መራሕተን ህዝበን ቀሲኑ፣ ቆጠበአን ድማ ኣብ ዝለዓለ ደረጃ በጺሑ፣ ንነብሰን ኮይነን ንኻልኦት ዝተጸገመ ህዝብታት ክኾና እየን ዝረኣያ ዘለዋ። ሓንቲ ካብዘን ሃገራት ድማ እታ ኣብዚ እዋን ብቆጠባኣ ኣብ ዓለም ራብዓይ ደረጃ ተቐሚጣ ዘላ፣ ካብ ኤውሮጳ ድማ ቀዳመይቲ ዝኾነት ሃገረ ጀርመን ኮይና፣ ብዛዕባ ቆጠባኣ ከምኡ ኸኣ ኣብ ዝሓለፈ ዓመታት ዘመዝገበቶ ዕቤት ምስ እንዛረብ፣ ብቐዳምነት እትመጽእ እንድሕር ኣላ፣ እታ ነታ ሃገር ን15 ዓመታት መሪሓ ዘላ ኣንጀላ መርከል እያ። ንሕጂ ኸኣ እዛ ነቲ ብብዝሒ ደቂ ተባዕትዮ ዝሕዝዎ ምምራሕ ሃገር ዝኾነ ስልጣን ሒዛ፣ ንሃገራ ጥራይ ዘይኮነ ንካልኦት ሃገራት እውን ካብ ሽግር ክተናግፍ ዝኸኣለት መራሒት ድሕረ ባይታኣ ከመይ ይመስል፣ ብኸመይ ከ ንዳግማይ ትንሳኤ ሃገራን ኤውሮጳን ሃንዲሳ፣ ከምኡ ኸኣ ስደተኛታት ዝሓብሐበትሉ እዋናትን ዝድህስስ ትሕዝቶ ክንርኢ ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽማ ኣንጀላ ዶራሲያ ካስነር እያ ትበሃል። ብዕለት 17 ወርሒ 7 1954 ካብ ሓንቲ መምህር እንግሊሽን ላቲንን ዝነበረት ወላዲት፣ ከምኡ ኸኣ ቀሺ ዝነበረ ወላድያ ኣብ ሃምበርግ ጀርመን ዝተወለደት። ብድሕሪኡ ግና ወለዳ ካብ ምኽታል ካቶሊክ ናብ ሉተሪዝም ምስ ቀየሩ፣ ጠቕሊሎም ካብቲ ዝነበርዎ ምዕራብ ጀርመን ብምፍናው ናብ ምብራቕ ጀርመን እዮም ከይዶም። ኣብቲ ሽዑ ግዜ ምብራቕ ጀርመን ዳርጋ ዲክታቶራዊ ስርዓት ክትብሎ እትኽእል ብኮሚኒስት ዝኾነ ሰልፊ እትምራሕ፣ ከምኡ ኸኣ ናይ ርሑቕ ኣካል ሕብረት ሶቭየት ብምንባራ፣ ኣንጀላ መርከል ካብ ንኡስ ዕድሚኣ ጀሚራ እያ ኣብቲ በቲ መራሒ ሰልፊ ዝንቀሳቐስ ናይ መንእሰያት ምንቅስቓስ ኣባልነት ክትሕዝ ዝተገደደት። እዚ ኸኣ ኣብቲ ሽዑ ግዜ እቲ መራሒ ዝነበረ ሶሻሊስት ዩኒቲ ፓርቲ ዝበሃል ሰልፊ ካብ ንኡስ ዕድመ ጀሚሮም መንእሰያት ኣባላት ክኾኑ ዘተባብዕ እንድሕር ዘይኮይኖም ከኣ ይግድዶም ዘይኮነ ኣብ ላዕለዋይ ደረጃ ትምህርቲ ክበጽሑ ዕድላት ጸቢብ ከም ዝኸውን እዩ ዝገብር ዝነበረ። በዚያ ኸኣ ኣንጀላ መርከል ብ1968 ኣባል ናይቲ ነጻ መንእሰያት ጀርመን ዝበሃል ዝነበረ ናይ መንእሰያት ምንቅስቓስ ብምዃን፣ ከም ኩሎም እቶም ሽዑ ናብኡ ዝኣትዉ ዝነበሩ መንእሰያት ፍታው እቲ መራሒ ዝነበረ ኮሚኒስት ሰልፊ ክትረክብ ዝኸኣለት። ኣብቲ ግዜ እቲ ድማ እቲ ሽዑ ግዴታ ዝነበረ ማርክሲዝምን ሌኒኒዝምን ዝበሃል ዝነበረ ኣብ ሶሻሊዝም ከምኡ ድማ ኮሚኒዝም ዘተኮረ ናይ ፖለቲካ ፍልስፍና ክትመሃር እንከላ፣ ኣብቲ ሽዑ እዋን ከኣ ካልእ ግዴታ ዝነበረ ቋንቋ ሩስያ ክትመሃር እውን ክኢላ ነይራ እያ። ኣብቲ ግዜ እቲ ኸኣ ኣብ ቋንቋ ሩስያ ከምኡ ድማ ስነ ሕሳብ ብዘርኣየቶ መንፍዓት ብዙሕ ሽልማት ክትዓትር ክኢላ ከም ዝነበረት እዩ ዝዝንቶ። ብድሕሪ እዚ ኣንጀላ መርከል ካብ 1973 ክሳብ 1978 ኣብታ ሽዑ ካርል ማርክስ ዩኒቨርሲቲ ትበሃል ዝነበረት፣ ድሕሪ ሕብረት ጀርመን ግና ላይፕዚግ ዩኒቨርሲቲ ክትበሃል ዝኸኣለት ዩኒቨርሲቲ ዓውዲ ፊዚክስ ተማህረት። ትምህርታ ክዛዘም ምስ ቀረበት ከኣ ከም ሓንቲ ተሓጋጋዚት መምህር ክትከውን ኣብ ሓንቲ ናይ ምህንድስና ቤት ትምህርቲ ሕቶ እኳ እንተቕረበት፣ ምስቲ ናታ ኣተሓሳስባ ከምኡ ድማ ዕላማ ዘይከይድ ሕቶ እዩ ቀሪብላ። እዚ ኸኣ እንድሕር እቲ ስራሕ ክትወሃብ ኮይና፣ ብዛዕባ መሳርሕታ ናብ እንዳ ጸጥታ ኩሉ ግዜ ጸብጻብ ክተቕርብ እያ ተሓቲታ። እዚ ኸኣ ብተራ ኣዘራርባ መሓየ ኮንና እዩ ዝብል ዝነበረ። ኣብቲ ግዜ እቲ ግና ኣንጀላ መርከል ዋላ እውን ኣብ ሓንቲ ኮሚኒዝም ዝመርሓ ዓመጽ ዝበዝሓ ሃገር ትነብር እንተነበረት፣ ንሳ ግና ኣንጻር ናይዚ እያ ትሓስብ ነይራ። በዚያ ኸኣ ነታ መሓየ ኮንና እትብል ሕቶ ኣነ ምስጢራት ክዕቅብ ዓቕሚ የብለይን ብምባል ንነብሳ ኣብ ሓደጋ ከየእተወት ነቲ ሕቶ ነጺጋ ኣብቲ ስራሕ ከይተቖጸረት ዝተረፈት። ናይዚ ውጽኢት ከኣ ኣንጀላ ትምህርታ ክትዛዝምን ክትወጽእን እንከላ፣ ኣብታ ዓመት እቲኣ ማለት 1978 ካብታ ትመሃረላ ዝነበረት ዩኒቨርሲቲ ብደረጃ ዶክተሬት ብዓውዲ ባህርያዊ መጽናዕቲ ስነ ቀመም እያ ተመሪቓ። ኣብቲ ትምህርቲ እንከላ ድማ ኣንጀላ ነቲ ሽዑ መማህርታ ዝነበረ ኦሎሪክ መርከል ዝበሃል ዓርካ ክትምርዖ እንከላ፣ እታ መርከል እትብል ሽም ከኣ ንመጀመርታ ግዜ ክትለግባ እያ ጀሚራ። ብ1982 ድማ ካብቲ ሰብኣያ ዝነበረ ኦሎሪክ መርከል ክትፈላለ እኳ እንተኸኣለት፣ ነታ መርከል እትብል ሽም ግና ክትገድፋ ኣይወሰነትን። ብ1986 ድማ መሊሳ ኣብ መጽናዕቲ ስነ ቀመም ብኳንተም ዝበሃል ክፋል ዓቢ ዓወታት ከተመዝግብ ብምኽኣላ መሊሳ ናይ ዶክተሬት መዓርግ ክትረክብ ክትክእልን ስነ ፍልጠተኛ ተቐይራ ኸኣ ብዙሕ ሳይንሳዊ መጽናዕቲ ክትገብርን እያ ተራእያ። እዛ ነቲ ሽዑ ዝነበረ ፖለቲካ ብሰንኪ እቲ ዝነበረ ኮሚኒስት ዝኾነ ስርዓት ብዙሕ ክትሳተፎ ዘይከኣለት ኣንጀላ መርከል ምፍራስ መንደቕ በርሊን ንዓኣን ንፖለቲካዊ ጉዕዞኣን ነጥበ መቐይሮ እዩ ነይሩ። እቲ ምንታይሲ ኣንጀላ እቲ መንደቕ ምስ ፈረሰ ምስቲ ሽዑ ተመስሪቱ ዝነበረ ተንሳኤ ዴሞክራሲ ዝበሃል ኣብ ሕብረት ጀርመን ኣተኲሩ ዝሰርሕ ዝነበረ ሰልፊ እያ ተጸንቢራ። ኣብቲ ሽዑ ኣብ ምብራቕ ጀርመን ዝተገብረ ናይ መጀመርታ ዴሞክራሲያዊ ዝነበረ ምርጫ ኸኣ እቲ ንሳ ዝነበረቶ ሰልፊ ኣብቲ ንሕብረት ዝድግፍ ሽዑ ዝተመርጸ መንግስቲ ቦታ ክረክብ እንከሎ ንሳ ኸኣ ወሃቢት ቃል ናይቲ መንግስቲ ኮይና ክትሰርሕ እያ ክኢላ። ነቲ መንግስቲ ሽዑ ዝመርሖ ዝነበረ ሉታር ዲ ሚዜረ ዝበሃል ቀዳማይ ሚኒስተር ከኣ ኣንጀላ መርከል ንጋዜጠኛታት እትህቦ መልሲ ከምኡ ኸኣ ርጡብ ኣተሓሕዛ ናይ ነገራታ የድንቓ ከም ዝነበረ እዩ ዝዝረብ። ብ1990 እቲ መርከል ዝነበረቶ ትንሳኤ ዴሞክራሲ ዝበሃል ሰልፊ ምስ ክርስትያን ዴሞክራሲያዊ ሕብረት ዝበሃል ሰልፊ ክሕወስ እንከሎ ክልቲአን ጀርመን ምስ ተሓወሳ ድማ ምስቲ ኣብ ምዕራብ ጀርመን ዝነበረ ከምኡ ክርስትያን ዴሞክራሲያዊ ሕብረት ዝበሃል ሰልፊ እዩ ተሓዊሱ። ኣብ 1990 ዝተገብረ ኩላ ዝሓበረት ጀርመን ዝተሳተፈቶ ምርጫ ኸኣ ኣንጀላ መርከል ኣብ ፓርላማ ክትምረጽ እንከላ ቀጺላ ሚኒስተር ናይ ደቂ ኣንስትዮን መንእሰያትን ጸኒሓ ኸኣ ሚኒስተር ናይ ከባብን ኒኩለራዊ ድሕነትን ብምዃን እያ ኣብ ኣዒንቲ ህዝቢ ክትኣቱን ከም ፖለቲከኛ ኸኣ ሽማ ክገንንን ጀሚሩ። ብ1998 ከኣ ምስ ጆኣኪም ሶር ክትምርዖ እንከላ ኣብ 2000 ዓመተ ምህረት ነቲ ንሳ ዝነበረቶ ሰልፊ መራሒት ኮይና እያ ተመሪጻ። በዚ ድማ ኣብ ታሪኽ እቲ ሰልፊ ንመጀመርታ ግዜ ኣብ መሪሕነት ዝመጸት ጓል ኣንስተይቲ እያ ኮይና። ድሕሪ 5 ዓመታት ድማ ኣብ 2005 እዛ ኣብታ ዲክታቶርነት ክበሃል ዝከኣል ስርዓት ዝመርሓ ዝነበረ ምብራቕ ጀርመን ዝዓበየትን ዝተማህረትን ኣንጀላ መርከል ናይ መጀመርታ ቻንሰለር ጀርመን ከምኡ ኸኣ ናይ መጀመርታ ካብ ምብራቕ ጀርመን ዝመጸት መራሒት እታ ሃገር እያ ኮይና። ኣብዚ ክሳብ ሕጂ ሒዛቶ ዘላ ናይ ቻንሰለር ስልጣን ድማ ኣንጀላ መርከል ኣብ 2009፣ 2013፣ 2017 ኣከታቲላ ንኣርባዕተ ግዜ ተመሪጻ ኣብ ታሪኽ ዝሓበረት ጀርመን እታ ዝበዝሐ ዓመታት ዝመርሐት ቻንሰለር ብምዃን ንጀርመን ክሳብ ሕጂ ን15 ዓመታት እያ መሪሓታ እትርከብ። ህዝቢ ጀርመን ግና ኣንጀላ መርከል ንኣርባዕተ ተኸታታሊ ግዜ ኣብ ስልጣን ክትጸንሕ ክመርጻ ዝኸኣለ ካብ ዜሮ ተበጊሱ ኣይኮነን ዝነበረ። እዛ ንባዕላ ውላድ ዘይብላ ኣንጀላ ደቂ ኣንስትዮ ኣብ ግዜ ሕርሰንን ጥንሰንን ካብ ስርሐን ደሞዘን ብኾፈን ክወስዳ ሕግታት ኣብ ምጽዳቕ ክትሕግዝ እንከላ ጀርመን ከኣ ብቆጠባ ኣብ ዓለም ራብዓይ ደረጃ ክትድይብ እያ ሓጊዛ። ኣብ ርእሲ እዚ ድማ መርከል ኣብ ጀርመን እቲ ዝተሓተ ዝኽፈል ናይ ሰዓት ደሞዝ 8.5 ዩሮ ክኸውን ክትሕግዝ ብምኽኣላ ብዙሓት ጀርመናውያን ኣታዊታቶም ክልዕል፣ ቆጠባ እታ ሃገር ከኣ ኣብ ኢሮጳ ቀዳማይ ደረጃ፣ ኣብ ዓለም ከኣ ከምታ ቀዲሙ ዝተጠቕሰ ራብዓይ ክኸውን እያ ሓጊዛ። እዚ ይኹን እምበር ኣንጀላ መርከል እዚ ጥራይ ስለ ዝገበረት ኣይኮነን ህዝቢ ጀርመን ኣርባዕተ ግዜ ኣከታቲሉ ክመርጻ ዝኸኣለ። ኣብ 2005 ንሳ ናብ ስልጣን ክትድይብ እንከላ ዝነበረ ክሳብ 13 ሚእታዊት ሸቕለት ኣልቦነት ኣብዚ እዋን ናብ 4 ሚእታዊት ኣውሪዳ ዳርጋ ስራሕ ዘይብሉ መንእሰይ ናብ ዘይህልወሉ ደረጃ እያ ንጀርመን ቀይራታ። ካብዚ ሓሊፋ እውን ኣንጀላ እቲ ን55 ዓመታት ክስርሓሉ ዝጸንሐ ግዴታዊ ሃገራዊ ኣገልግሎት ኣብ 2011 ብዕሊ ንኽቋረጽ እያ ልዑል እጃም ኣበርኪታ። እዚ ኩሉ ብሉጽ ዝኾነ ዓወታታ ድማ እታ ንባዕላ ውላድ ዘይብላ ኣንጀላ መርከል ብህዝቢ ጀርመን ማማ መርከል ዝብል ቅጽል ስም ለጊብዋ ሓንቲ ካብ ታሪኻውያን መራሕቲ እታ ሃገር እያ ኮይና። እዚ ኩሉ ዓወታት ንኽተመዝግብ ድማ ኣንጀላ ንደቂ ሃገራ ከፋፊላ ኣይመርሐትን። ወይ ንፍሽለታ ወይ ከኣ ንጉድለታ ብካልኦት ሃገራት ኣመኽንያ ካብ ክውንነት ኣይረሓቐትን። ኣብ ክውንነት ነቢራ ድሌትን ክውንነትን ኣመዓራርያ ህዝቢ ሃገራ ኣብ ሓደ መስመር ኮይኑ ሓሳቡ እንዳገለጸ ኣብ ቆጠባ ሃገሩ ሓጋዚ ዝኾነሉ መንገዲ ተኸቲላ በቲ ኩሉ ዝምነዮ ዴሞክራሲያዊ መንገዲ ቆጠባ ሃገራ ኣብ ኢሮጳ እቲ ዝበለጸ ቆጠባ ክትገብሮ እያ ክኢላ። እዚ ጥራይ ዘይኮነ ኸኣ መርከል ካብ ጀርመን ሓሊፋ ንብዙሓት ሃገራት ኢሮጳ ኣብቲ ዩሮ ቆጠባዊ ጸገም ኣጋጢምዎ ዝነበረ ግዜ ፍታሕ ብምድላው ከም በዓል ግሪክ፣ ፖርቱጋልን እስጳኛን ዝኣመሰላ ሃገራት ቆጠበአን ደጊሙ ክበራበር እውን እያ ሓጊዛ። እዚ ኸኣ ከምቲ ንሳ ዝበለቶ ዩሮ እንድሕር ወዲቑ ኢሮጳ ወዲቓ ማለት እዩ። ስለ ዝኾነ ድማ እዩ መርከል ዩሮ ከይወድቕ ብምጽዓር ቆጠባ ሃገራት ጥራይ ዘይኮነ ቆጠባ ብዙሓት ሃገራት ሕብረት ኢሮጳ እውን ዳግማይ ክበራበር እያ ሓጊዛ። ካብ ኤውሮጳ ሓሊፋ እውን ኣንጀላ መርከል ነቶም ኣብ ገዛእ ሃገሮም ብገዛእ ደቂ ሃገሮም ዝኾኑ መራሕቲ ዓመፅ ወሪድዎም ቤቶም ኣፍ ሓርገጽ ዝተቐየረ ንዓ ግና ኣይ ደቂ ሃገራ ኣይ ደቅታ ንሳ ዘላታ ኤውሮጳ እንትርፎ ሰብኣውነት ዝኾነ ምስኦም ዘራኽብ ዘይብላ ካብ ዓዶም እግሮም ናብ ዝመርሖም ዝሃደሙ ውፁዓት ስደተኛታት ኩሉ እንዳተቃወማ እንከሎ ቪልኮመን እንዳበለት ማዕጾታት ሃገራ ጀርመን እያ ዘርሓወት። ኣብ ሓፂር እዋን ድማ ጀርመን ኣብ ትሕቲ መሪሕነት ኣንጀላ መርከል 1.5 ሚልዮን ዝበጽሑ ስደተኛታት እያ ማዕጾኣ ርሑው ዝገበረትሎም። እዚ ይኹን እምበር ገለ ሓላፍነት ዘይስምዖም ስደተኛታት ኣብቲ ኣብ ከም ከተማ ኮሎን ዘጋጠመ እኩብ ዓመፅ ክፍጽሙ ብምርኣዮም ኣንጻር መርከል ዝለዓል ድምፅታት ድምፁ ክልዕል ከምኡ ኸዓ እቲ ጥሩፍ የማናዊ ሰልፊ ዝኾነ ተቃዋሚ ሰልፊ ሰፊሕ ተቐባልነት ክረክብ እዩ ጀሚሩ። ናይዚ ውፅኢት ከዓ ኣንጀላ ህርፋን ናይ ስልጣን ከም ዘይብላ ብዘርኢ መልክዕ ኣብቲ ዝመጽእ ዓመት ዝካየድ ሃገራዊ ምርጫ ከም ዘይተሳተፍ ብምሕባር ክሳብ ሽዑ ግና መራሒት ሃገራ ኮይና ክትጸንሕ ክትውስን እንከላ ካብ ዝሓለፈ ዓመት ድማ መሪሕነት ሰልፋ ንኻልእ ትሕቲኣ ዝነበረት ጓል ኣንስተይቲ እያ ኣረኪባቶ። እዛ ቀዳምነታታ ዕቤት ሃገራ ከምኡ ኸዓ ክብሪ ሰብኣዊ መሰል ዝኾነት ኣንጀላ መርከል ክሳብ ሕጂ ንጀርመን 15 ዓመታት መሪሓትሉ ኣብ ዘላ ግዜ ሃገራ እትርከበን ካብ 13 ሃገራት ሃገራዊ ክብሪ ዝኾነ ሽልማት ካብ 10 ናይ ዓለም ዩኒቨርሲታት ከዓ ናይ ክብሪ ዶክተሬት ክትቅበል እንከላ ኣብ ዝተፈላለየ ከም በዓል ፎርብስ እትርከቦም መጽሔታት ከዓ ዝሓየለት ጓል ኣንስተይቲ ተባሂላ ክትጽዋዕን ኣብ 2015 ድማ ኣብ መጽሔት ታይም ናይታ ዓመት ዝበለጸት ውልቀ ሰብ ተባሂላ እያ ተረቂሓ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።